بابي تجمتيلو كاب إثيوبيا زبقسو زلو زيناتات أزيو مسقاتن نخونو كاب زمچو وحداي قبرن إثيوبيا ننابرا وصاتنياتات يترف نهوت زيغاتاتاون ناب حدقات تقالع حجر كاب تخون صني حلا أزيوم بزحات إثيوبياوያን زيغاتات حجروم قديفوم كسددو تجديدوم يوم بزحات بسدد زمچوا زيغاتات كالوت حجرات دما زدلي وعقبا كرخبو سلازي كالو ناب كالوت حجرات كسغرو تدريقوم يوم نتوم زي كالو سدتنياتات دما ابت حجر انكلابتلو ناي زحماق كونتات اورا قدايات زخونو سدتنياتات دما ايرتراوያን سدتنياتات يوم بحاموس علت كلت ورح 11 اب ساعات دحر قطريو بركت زبلو منسيات اب حنتن دابونن بلياردون زخونت غزا بلياردو يصاوتو نبرو بزمت يوم زي تبهلو ابالات بوليس نتا غزا عغوغوا اب تابوتات نبرو عماويل سنبدو بهندبتنتو كابز سنبدو عماويل مهدمن ترخبو يمان صقام زبلو نبرو انت هونغن نززخ لهم عدل ايرخبون موبايلكم اوصو حدا ترير تزاز كابتوم ابالات بوليس تسمعه موبايلكم اوصو حدا ترير تزاز كابتوم ابالات بوليس تسمعه منو ابت غزاز نبرو تصاوتي اغبح بحو موبايلكم اوصو كودكم كفيتكم هبنا اتفلما زعزز بوليس ترت ازازو كي يغدلو وسخه اتوم من اسيات موبايلاتهم ببحده اركبو حدا ايرتراوي كاب مونغوم اب ايدو فيرون خاتو تزاز تمحلالفه بوليس كتما فين كابزن نابتن فين كبلو يرايو اوالات فدرال بوليس ون مزفرح قرمقوم اب بزح بوتاتات اديس ابا لو بأجرن بمكينان اب فقدو تزريقوم نخت ملكت بزح متكوار اي حتتن في الروز موقحهم من اسيات اب عقلن زصببن مكاين تتقاقيطوم يحلفو كافلما ورح قنبوت كلتشحن 23 زجمره قفا اب استفلالي كبابيتات كتما فين كساب حجي قتيلو طراي زيكونه تغاديدونيو بزحات ايرتراوያን سدتنياتات دما نايزي من كيبله سبات زكب زلو غفاف حيلي قدايات كوينوم አለው موبايلاتكم كفيتكم اركبونا زبل تزازغن نايزي قربا معلتات فولي تمكرو خوينو تسنيدلو بعسرتታት አሽሓት ዝቁፀሩ ንዳግማይ ሰፈራ ዝጽበዩ ኤርትራውያን ስደተኛታት ኣብታ ወላ ሓንቲ ዘይትገብረሎም ጎረቤት ሃገሮም ዝኾነት ኢትዮጵያ ኣለው እዞም ዝበዝሑ ካብኣቶም በገንዘብ ሓዋላ ናብሮኦም ዘመሓድሩ ኤርትራውያን ኣብ ውሽጦም ንዘሎ ስቃይን ስግኣትን ብዘይከኦም ካልእ ብዝግባእ ክርድኦ ዝኽእል የለን ካብታ ንቡር ናብራ ምምራሕ ሲኢኖም ዝሃደሙሉ ዓዶም ዘይሓይሽ ኩነታት ዘለዋ ሃገረ ስደቶም ዝኾነት ኢትዮጵያ ኣብ ሰንፈላሊ ይነብሩ ኣለው ብዙሓት ካብዞም ኣብ ኢትዮጵያ ዘለው ኤርትራውያን ስደተኛታት ኣብ ኣብያተ ቡንን ኣብያተ ቢልያርዶን እናዘንጉዑን እናተዘናጉዑን ዕድሚኦምን ዕድሎምን እዮም ዘህፍፉ ዘለው እዚ ኸይኣኽሎም ድማ ንማእሰርትን ምዝምዛን ተቃሊዖም ይርከቡ እዘን ናይ ቡንን ቢልያርዶን ቦታታት ብፖሊስ ፊንፊነ ቀንዲ ናይ ሃደም ቦታታት ኮይነን ተሓሬነን ኣብዛ ከተማ ተኣኪቡ ዝዕልል ሰብ ዝተጸልአ ዝመስል ኣብ ግዜ ኩናት ሰራዊት ፌደራልን ዕጡቃት ሓይልታት ሕወሓትን ፍሉይ ትኹረት ዝተገብረሎም ሰባት ይእሰሩ ከም ዝነበሩ ኣብ ግዜኡ ተቃሊዑ እዩ ድሕሪ ምኽፋት ኩናት ሰራዊት ፌደራልን ሓይልታት ፋኖን ግን እቲ ትኹረት ሰፊሑ ይርከብ ኣብቲ ቀዳማይን ኣብዚ ዳሕረዋይን ግፋን ማእሰርትን ድማ ኤርትራውያን ስደተኛታት ደጋጊሞም ግዳያት ኮኑ ወዲ ዓሻ ክልተ ግዜ ይጽፋዕ ዝብል ምስላ ዝገልጾና ጤባዮ ወሪድዎም ንኤርትራውያን ስደተኛታት ኣብ ኢትዮጵያ ቀዳማይ ሚኒስተር ኢትዮጵያ ዶክተር አብይ አሕመድ ዓሊ ኣብ ቀረባ መዓልታት ዘቕረቦም መደረታት ብብዙሓት ተነቒፎም እዮም ኣብ ማሕበራዊ መራኸቢታት ድማ ብዙሕ ኣላጋፂ ግብረ መልሲ ቀሪቡሎም
ካብ ተጋሩ ኮነ ኣምሓሩ ከምኡውን ኤርትራውያን ንዘይርትዓውነት መደረታቱ ዝገልጽ ተቃውሞ ቀሪቡ እዚ ቀዳማይ ሚኒስተር እዚ ኣብ ኣዝዩ ኣጨናቕን ሓደገኛን ኩነታት ከም ዝርከብ ዝገልጹ ብዙሓት ምልክታት ኣለዉ መሪሕነት ኣብይ ኣብ ስልጣን ናይ ምቕጻል ተኽእልኡ ኣብ ሓደጋ ከም ዝወደቐ ዝገልጹ ምልክታት ብዙሓት ምዃኖም ብዝተፈላለዩ ኣካላት ይዝረብ ሞባይላት እናፈተሽካ ሓበሬታ ምእካብን ናይ ሰባት ብሕታውነትን ናጽነትን ምንፋግን ድማ ገለ ካብ ምልክታት ስግኣታት ናይ መሪሕነት ተገይሮም ይጥቀሱ ብሰንኪ ከምዚኦም ዝኣመሰሉ ስግኣታት ድማ ዜጋታትን ስደተኛታትን ብኣልማማ ኣብ ሓደጋ ይወድቁ ኣለዉ ኣያት ጣፎ ተባሂሉ ኣብ ዝፍለጥ ሓደ ከባቢ ከተማ ፊንፊነ ዝቕመጥ ሓደ ኤርትራዊ መንእሰይ ኣቦ ስድራ ንሶሙን ዝኣክል ተኣሲሩ በዓልቲ ቤቱን ፈለጥቱን ካብን ናብን ዝተቐያየረሎም ኣብያተ ማእሰርትን እናኸዱ መግብን ክዳውንትን ከመላልሱ ቀንዮም ምኽንያት መእሰሪኡ ሓንቲ ናይ ቲክቶክ ቪድዮ ኣብ ሞባይሉ ስለ ዝጸንሐት እዩ እታ ቪድዮ ናይ ቀዳማይ ሚኒስተር ኢትዮጵያ ዶክተር አብይ አሕመድ ዝተገምጠለ ስእሊ ዝነበራን ብትግርኛ ዝተጻሕፈ ሓበሬታ ዝሓዘትን ቪድዮ እያ ነይራ ስለምንታይ ንኣብ ገምጢልካዮ ነዛ ቪድዮ ፈትሹ ዝረኸባ ፖሊስ ሓቲቱ ኣነ ኸመይ ይገበርኩን ኣብ ሞባይሉ ዝተረኽቦ ቪድዮ ጋሻ ዝነበረ ኤርትራዊ መለሰ ንምንታይ ከሒስካዮ ፖሊስ ተጸዊጉ ጠመቶ ካበይ ከም ዝመጸት ኣይፈለጥኩን ብዝግባእ ብዘይ መልኩ ኣምሓርኛ ንምምላስ ተጋደለ ኣብ ሞባይልካ ዘሎ ቪድዮ ትፈልጦን ሞባይለይ ደቀይ ስለ ዝጻወትላ ንሶም ኣውሪዶሞ ከይኮኑ እምበር ኣነ ሕጂ ምሳኹም እየ ዝርያ ዘለኹ ብዛዕባታ ንቀዳማይ ሚኒስተር አብይ አሕመድ ገምጢላ እተርኢ ቪድዮ ሓበሬታ ከም ዘይብሉ ኣትሪሩ ሓቂ ይዛረብ ከም ዘሎ ገለጸ ይኹን እምበር ሰማዒ ስለ ዝሰኣነ ተሞቂሑ ናብ መደበር ፖሊስ ተወስደ ንሶሙን ድማ ተኣስረ ኣብ ቤት ፍርዲ ቀሪቡ ድማ ገንዘባዊ መቕጻዕቲ ተወሰነሉ ብሓዋላ ካብ ዝረኽበን ቁሩብ ቁራቦ ቆንጢሩ ገንዘብ ከፊሉ ከዓ ተለቀ ኣብ ግዜ ምሕደራ ሕወሓት ዝዕብልሎ ስርዓት ይህወደግ ኣብ ሞባይልኩም ናይ ሓለፍቲ ግንቦት ሰባት ስእሊ ሒዝኩም ኢልካ ምእሳርን ምፍርራሕን ዝሕለፈት ኢትዮጵያ ናብ ትማሊ ትምለስ ዘላ ትመስል ናይ ኦነግን ቅንጅትን ደገፍቲ ኢኹም ኢላ ንህዝባ ዘህደመትን ዝቐንጸለትን ኢትዮጵያ ሕጂውን ንህዝባ ናብ ሞትን ስደትን ትድርኾም ኣላ ካብ ምልካዊ ስርዓት ሃዲሞም ጸላል ዝሃርፉ ኤርትራውያን ስደተኛታት ድማ ገዳያት ናይ ኣብ ከምዚኣ ዝበለት ኢትዮጵያ ዝግብሉ ዘለዉ ዝተፈላለዩ ሓይልታት ይኾኑ ኣለዉ እቲ ትማሊ ንኤርትራ ግንቦት ሰባት ኦነግ ዝጽይን ዝነበረ ብሕወሓት ዝተዓብለለ መሪሕነት ብስም ኤርትራውያን ስደተኛታት ብዙሕ ነጊድ እዩ እዚ ሕጂ ንሕወሓት ፋኖ ሸኔ ጸይኑ ምስ ኤርትራ ዝተፋነን ዘሎ ናይ ቀዳማይ ሚኒስተር ዶክተር አብይ አሕመድ መሪሕነት ድማ ንኤርትራውያን ስደተኛታት ዝግብኦም ቆላሕታ ይገብር የለን ኤርትራውያን ስደተኛታት ቆላሕታ ምርካብ ተሪፍዎም ክኣክል ኣብ ምእሳር ምብራርን ዳግማይ ስደትን ወዲቖም ይርከቡ መሪሕነት ዶክተር አብይ ከም ዝቀደምዎ መራሕቲ ኢትዮጵያ ብሓይሊ ክግምጠል ዶ ይኸውን ብዙሕ ምስትውዓል ዘድልዮም ምልክታትን ስምዒታትን ገላጽ ሓበሬታ ይህቡ ኣለዉ بمريحነት ዶክተር አብይ አሕመድ ትዝወር ዘላ ኢትዮጵያ ናብቲ ክፉእ ዝተባህለ ዘመን ይህወደግ ከይትምለስ ብዙሓት ይፈርሑ ሕወሓት ዝዕብልሎ ዝነበረ ዘመነ ይህወደግ ንብዙሓት ኣብ ሓደጋ ዘውደቐ ዘመን መንባሩ ብዙሓት ግዳያት ኣምሪሮም ዝጠቕስዎ እዩ ሕወሓት ኣብ ብሄራዊ ምምሕዳር ንዝመቓቐላ ኢትዮጵያ ብጉልባብ ዴሞክራሲያዊ ምሕደራ ከም ዝመዝመዛ ዝሰማምዑ ውሑዳት ኣይኮኑን ኦህዴድ ዝተባህለ بسم بلጽግና ዘታልል ሓድሽ ሰልፍ ድማ ኣሰር ውድብ ሕወሓት ዝኽተል ወላድ ሕወሓት ምዃኑ ዘርእዩ ብዙሓት ምልክታት ይቀላቀሉ ከም ዘለዉ ህዝቢ የማርር ናይ ተረኛነት ስልጣን ዝብል ሓረግ ዝተዋህቦ ናይ ዶክተር አብይ አሕመድ ምሕደራ ንኻልኦት ብሄራት ገሊሉ ንኢትዮጵያ ኣብ ትሕቲ ዕብለላ ህዝቢ ኦሮሞ ከም ዘእትዋዩ ዝግለጽ ዘሎ
ፋኖ ዝተሰሚየ ናይ ህዝቢ ኣምሓራ ህዝባዊ ምንቅስቓስ ንመሪሕነት ኣብን ምእላይ ናብ ኣዲስ ኣበባ መምርሑ ከም ዘይተርፍ ብብዙሓት ደገፍቱን ኣባላቱን ይግለጽ ኣሎ። ብመራሕቲ ሃይማኖት፣ ጋዜጠኛታት፣ ፖለቲከኛታት፣ ጎረባብቲ ሃገራት፣ ስደተኛታት ወዘተ ክንዲ ዝፈተናዮ ጸሊእናዮ ዝበሃለሉ ዘሎ መሪሕነት ዶክተር ኣብይ ኣሕመድ ሞባይላት ብምፍታሽ ዝተጠርጠሩ ሰባት ብምእሳር ህዝቢ ብምፍንቓል ኣብዚ ናብትን ኣጭዋርን ሰራዊትን ብምውፋር ንስደተኛታት ቆላሕታ ብዘይምግባር ካብ ምግምጣል ይድሕን ዶ ይኸውን? ንጽባሕ ንገድፎ ሕቶ እዩ። ክብራትን ክብራንን ተኸታተልቲ ተስፋና ቲዩብ ክሳብ ንምለሰኩም ወድሓንኩም ከም ትምለሱና ንምርግጋጽ ሳብስክራይብን ላይክን ኣይትረስዑ። ርእይቶታትኩም እውን ከድልየና እሞ ሃየ ሰላም